ከም ማሙቕ ቤት ዝመስሎ የለን። ብተፍቅሮምን ትኣምኖምን ሰባት ተኸቢብካ ምንባር ጥዑም እዩ። ቤት ናይ ህድኣትን ሰላምን ቦታ እዩ። ገለ ሰባት ማሙቕ ቤት ከስተማቕሩ ከለዉ፣ ካብ ቤቶም ዝስጎጉ ድማ ብዙሓት እዮም። ስደት እምበኣር ከምዚ እዩ። ትኸዶ ቦታ ጓና ስለ ዝኾነ መኣዝንካ ይጠፍኣካ። ኣብ መጽሓፍ ቅዱስና እስራኤላውያን ከምዚ ዝኣመሰለ ነገር እዩ ኣጋጢምዎም። ብባቢሎን ተማሪኾም ካብ ቤቶምን ሃገሮምን ርሒቖም ምስ ተሰዱ፣ ንርእሶም ከምዚ ኢሎም ሓተትዋ፣ "ከመይ ኢልና ኣብዚ ወደቕና? ንሃገርና ክንምለስከ ተስፋ ዶ ይህልወና?" መጽሓፍ ቅዱስ ብምሉእ ነዛ ሕቶ እዚኣ እዩ ክምልስ ዝተጻሕፈ። እወ፣ መጽሓፍ ቅዱስ ብምሉእ። ናብ ዘፍጥረት ንመለስ። ሰባት ኣብታ ሰማያዊ ሃገር ኣብ ገነት ይነብሩ ነበሩ። ንኣምላኽ ተኣዚዞም ንዘለኣለም ኣብኣ ክነብሩ እዩ ነይሩ እቲ መደብ። ግና ኣይተኣዘዙን። ሳዕቤን እዚ ድማ ካብ ቤቶም ተሰዱ። እዚ ታሪኽ ምስ ታሪኽ እስራኤል ይመሳሰል እዩ። ኣብታ ናይ ተስፋ ምድሪ ክነብሩ ምስ ተዋህበቶም፣ ኣብኣ ክነብሩ ድማ ንኣምላኽ እሙናት ኮይኖም ኣብቲ ኪዳን ክጸንዑ ነይሮም። ግና ኣብቲ ኪዳን ኣይጸንዑን። ንሶም እውን ካብ ቤቶም ተሰዱ። ተመሳሳልነት ስደት ካብ ገነትን ስደት ካብ እስራኤልን ገና እንተዘይተራእዩኩም፣ እዚኣ ሕሰቡ። ኣብ ዘፍጥረት ሰባት ካብ ገነት ምስ ተሰዱ እንታይ ትበሃል ከተማ ሃኒጾም? ባቢሎን፣ ሓቀይ? እስራኤላውያን እውን ካብ ቤቶም ናብ ባቢሎን እዮም ተሰዲዶም። መደምደምታ ታሪኽ ግና እዚ ኣይኮነን። እግዚኣብሔር ንኣብርሃም፣ "ካብታ ቀዳመይቲ ባቢሎን ወጺኻ ናብታ ናይ ተስፋ ምድሪ ኪድ" ኢልዎ። እዚ ታሪኽ ነቶም ናብታ ዳሕረወይቲ ባቢሎን ተሰዱ እስራኤላውያን ተስፋ ዝህብ እዩ። ድሕሪ ግዜ እውን እስራኤላውያን ናብታ ናይ ተስፋ ምድሮም ተመሊሶም እዮም። ምስ ተመልሱ ግን ከምቲ ዝሓሰቦ ማሙቕ ቤት ኣይጸንሖምን። ከም ኣቦታቶም ብጌጋ መገዲ ምምላስን ንኻልኦት ኣማልኽቲ ምምላኽን ቀጸሉ። ጨቆንቲ ገዛእቲ ድማ ይገዝእዎም ነበሩ። ስለዚ ነቢያት እስራኤል ገና ኣብ ስደት ኢና ዘለና ይብሉ ነበሩ። ከመይ ኢሎም ግን ከምኡ ይብሉ? ኣብ ዓዶም ከለውስ ኣብ ስደት ኣለና ይብሉ? እወ፣ እዚ እዩ ድማ እቲ ኣገዳሲ ነገር። ኣብ መጽሓፍ ቅዱስ ዘሎ ናይ እስራኤላውያን ስደት ምስሊ እቲ ኣብ ውሽጢ ነፍሲ ወከፍና ዘሎ ዓሚዩቕ ናይ ምግላልን ናፍቖትን ስምዒት እዩ። እዚ እቲ ኣበይ ንነብር ብዘየገድስ ኩሉ ግዜ ኣብ ውሽጥና ዘሎ ናይ ምስቁርቋር ስምዒት እዩ። እወ፣ ኣብ ቤትና ደሓን ይኸውን፣ ግን በዛ ብባእስን ስቓይን ክፍኣትን ዝመልአት ዓለም ኢና ተኸቢብና ዘለና። ብኻልኦት ሰባት ዝፍጸም ክፍኣት ጥራይ ዘይኮነ፣ ብኣና እውን። ካብ መጽሓፍ ቅዱስ ከም እንመሃሮ፣ ስደት ናይ ደቂ ሰባት ውሽጣዊ ኩነት እዩ። ኩላትና ብዘይምእዛዝ እናተመላለስና ኣብ ዘይነምልጠሉ ባቢሎን ኢና እንነብር ዘሎና። ኣበይ ሃገር ንነብር ብዘየገድስ፣ ኩላትና ነታ ናይ ተስፋ ቤትና እናጸበና ነስቆርቁል ኣለና። ኣብ ብሉይ ኪዳን፣ እግዚኣብሄር ካብቲ ባዕልና ዝፈጠርናዮ ባቢሎን ዘድሕን ንጉስ ክሰድድ ምዃኑ ተስፋ ይህብ። ወሉዳት ምስ ሓለፈ ድማ፣ የሱስ ናዝራዊ ዝበሃል ንጉስ ይመጽእ። ብዛዕባ እቲ እስራኤልን ኩሎም ደቂ ሰባትን ዝጽበይዎ ካብ ስደት ምምላስ እናነገረ ድማ፣ ከም ስደተኛ ናብ ኩሉ ይዘውር ነበረ። እወ፣ ጎይታ የሱስ ብዛዕባ ቤት ዘይብሉን ስደተኛን ኣዝዩ እዩ ዝግደስ። ንኹሉ ብፍቕሪ እዩ ዝቕበል። ፍቕሪ ኣምላኽ ንቤት ዘይብሎም ምቕባልን ምእንጋድን እዩ ዝግለጽ ድማ ዝብል። ጎይታ የሱስ እስራኤልን ኩሎም ደቂ ሰብን መገዲ ከም ዝሰሓቱ እዩ ዝነግር። ውልቃውነት፣ ንዓይ ጠዓመኒ፣ ኣንነትን ትዕቢትን ናይ ሓሶት ቤት ክንፈጥር ይገብረና። በዚ ድማ ንኻልኦት ነጺልና ባዕልና ኣብ ዝፈጠርናዮ ስደት ንነብር። ጎይታ ግና እቲ ሓቀኛ ናብ ቤትና ዝወስድ መገዲ፣ መገዲ ትሕትና፣ ኣገልግሎትን ምሕረትን እዩ ይብል። ስለዚ ጎይታ ሓቀኛ መገዲ ቤትና ከርእየና ምሳና ተሰደ። እቲ መገዲ ድማ ጎይታ የሱስ ንሱ ባዕሉ እዩ። ህይወቱን ናይ ፍቕሪ መስዋእቱን ካብ ውድቀትና ሓይሉ ናብታ ሓቀኛ ቤትና መገዲ ከፈተልና። ሰዓብቲ ጎይታ ርእሶም ኣብ ዘማዕቆብሉ ግዜ ሓድሽ መገዲ ሰብኣውነት እዩ ዝግለጸሎም። ካብ ስደት ምምላስ ድማ ይጅምሩ። ስለዚ እዮም ንሕና ተጓዓዝቲ ኢና ዝብሉ። እወ፣ ቤትና እዛ ዓለም እዚኣ ኣይኮነትን፣ ሃገርና ኣብ ሰማይ እዩ ይብሉ። ጎይታ የሱስ መጺኡ ነዛ ዓለም ክልውጣ ድማ ነታ ዝምለሰላ መዓልቲ ይጽበዩ።